ከመይ ትሓድሩ ዝኸበርኩም ሰማዕትና፣ ጽማው ዜና እንሆ። ባይቶ ጸጥታ ሕቡራት ሃገራት ኣብ ወርሓት ታሕሳስ 2009ን 2011ን ብዓሎቕ ኣብ ልዕሊ ኤርትራ ዝተስገደደ ዘይፍትሓዊ ብይናት እገዳ ክለዓል ትማሊ 14 ሕዳር ብምሉእ ድምፂ ወሲኑ። እቲ ተላዒሉ ዘሎ ውሳነታት እገዳ ኣብ 2009 ዝሓለፈ ቁጽሪ 1907 ከምኡ እውን ኣብ 2011 ዝሓለፈ ቁጽሪ 2023 ኮይኑ፣ ናይ ኣጽዋር እገዳ ከምኡ እውን ካልእ ብዘይቀጥታዊ መንገዲ ንቁጠባ ኤርትራ ንምድኻም ዝሃቀኑ ውሳነታት ዘጠቓለለ እዩ ነይሩ። በዚ ኣጋጣሚ መንግስቲ ኤርትራ ንመላእ ህዝቢ ኤርትራ ስለቲ ኣብ ዓወት ዘብጽሖ ሓያል ናይ መኸተ ያትኡን ዓቕሉን ዮሃና እናበለ እቲ እገዳ ንኽለዓል ኣበርክቶ ዝገበሩ ኣዕሩኽ ኤርትራ ምስጋና ኣቕሪቡ። ዝኸበርኩም ሰማዕትና፣ መንግስቲ ኤርትራ ብዛዕባ እዚ መልዓል እገዳ ዘውፅኦ መግለጺ ድሕሪ ናይ ሰዓት 6ን ፈረቓን ዜናና ክቐርብ እዩ። ነበርቲ ውግረተት ንኡስ ዞባ ሽዕብ ሳላ ዝተጠርነፉ መሰረታዊ ማሕበራዊ ኣገልግሎታት ክረኽቡ ከም ዝበቕዑ ምስ ኣመሓዳሪት ናይቲ ንኡስ ዞባ ኣቶ ኣቡበከር ኢብራሂም ኣብ ዘካየድዎ ርክብ ገሊጾም። ብሰንኪ ሰበኽ ሳግማዊ መነባብሮ ብዙሕ ጸገማት የሕልፉ ምንባሮም ዝሓበሩ እቶም ነበርቲ፣ ረብሓ ምጥርናፍ ተገንዚቦም ሳላ ዝተጠርነፉ ደቆም ድሮ ኣብ ማእከል ዓዶም ኣገልግሎት ትምህርቲ ይረኽቡ ከም ዘለዉ ሓቢሮም። ኣብ ንኡስ ዞባ ሰንዓፈ ኣብ ምውሃድን ኣጠቓቕማን ኮምፖስት ዝተባህለ ባህርያዊ ድኹዒ ዘተኮረ ስልጠና ካብ ኩለን ምምሕዳራት ከባቢ ንዝተዋፅኡ ሓረስቶት ተዋሂቡ። ዕላማ እቲ ብክለስ ሓሳብን ግብርን ዝተሰነየ ስልጠና ኣብ ከባቢኻ ዝርከቡ ጥረ ነገራት ተጠቒምካ ብውሑድ ጉልበትን ወጻእን ባህርያዊ ድኹዒ ብምድላው ቁጠባዊ ረብሓ ሓረስቶት ንምዕባይ ምዃኑ እቲ ስልጠና ዝሃበ ኢንጂነር መርሃዊ ገረዝጊሄር ገሊጹ። ኣብዚ ሳልስቲ እዚ ኣብ ምዕራባዊ ካሜሩን ኣብ መንጎ ተዛረብቲ ቋንቋ እንግሊዝን ሓይልታት ጸጥታን ብዝተወልዐ ግጭት ብውሑድ 25 ሰባት ከም ዝተቐትሉ ተገሊጹ። እቲ ግጭት መቐጸልታ ናይቲ ኣብ መንጎ ተዛረብቲ ቋንቋታት እንግሊዝን ፈረንሳን ዝኾኑ ዜጋታት እታ ሃገር ከጋጥም ዝጸንሐ ተደጋጋሚ ተርእዮ ምዃኑ ተገሊጹ ኣሎ። መራሒት መንግስቲ ጀርመን ኣንገላ መርከል ኤውሮጳዊ ሕብረት ወተሃደራዊ ዓቕሙ ከደልድል ጸዊዓ። ፕሬዚደንት ፈረንሳ ኢማኑኤል ማክሮን እቲ ሕብረት ወተሃደራዊ ሓይሉ ከደንፍዕን ጽግዕተኛነት ኣሜሪካ ከወግድን ዝሓለፈ ሰሙን ጸዊዑ ምንባሩ ዝፍለጥ እዩ። ይኹን እምበር ነዚ ወተሃደራዊ ጻውዒት እዚ እትቃወም ዘላ ኣሜሪካ ኤውሮጳዊ ሕብረት ንኪዳን ሰሜን ኣትላንቲክ ኔቶ ንምጉልባት ክሰርሕ ጸዊዓ ኣላ። ዝኸበርኩም ሰማዕትና፣ 6ን ፈረቓን ዝርዝር ዜና ሒዝና ክንቀርብ ኢና። ክሳብ ሽዑ ምሳና ጽንሑ።